ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሎሚ እውን ከም ወትሩ ዝተፈላለየ ሕቶታት ምስ ሽልማቱ ሒዝናልኩም ቀሪብና ኣለና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ብቁጽሪ ቴሌፎን 122454 ከምኡውን 122474 ብምድዋል ድማ ክትሳተፉ ትኽእሉ ኢኹም። ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? ጽንዓት ካብ ባረንቱ። ጽንዓት? ካብ ባረንቱ። ጽንዓት መን? ሄሎ፣ ጽንዓት? ጽንዓት እምባየ። ጽንዓት እምባየ። ኣራይ ጽንዓት፣ ቁጽሪ ምረጽ ብቀዳማይ ደረጃ ካብ 1 ክሳብ 10። ቁጽሪ 2። ኣራይ፣ እዚኣ ምስላ መሊኣ ናብታ ሕቶ ክንሰግር ኢና። ማዕጾ ኣብ ልዳቱ፣ ሃካይ ኣብ ማዕጾ ኣብ ልዳቱ፣ ሃካይ ኣብ ኣብ ቤቱ ዶ ትኸውን? ኣብ ቤቱ ኣይኮነትን። ቁሩብ ከ ህንት ኣለዋ ዶ ኸውን? ህንት ኣለዋ ዶ ኸውን? እንታይ ኢልካኒ? ህንት ኣለዋ ዶ ኸውን? ሂንት? ህንት ንእሽተይ ኣንፈት። ከመይ እሞ? ምኽንያቱ እዚ ምስላ ስለ ዝኾነ፣ እንታይ እዩ? ልክዕ ኣለኻ፣ ብቱ እያ ክትውድእ ዘለዋ። ሃካይ ኣብ፣ እንታይ ኢልካኒ? እታ ሕቶ? ማዕጾ ኣብ ልዳቱ፣ ሃካይ ኣብ ዳሽ። ማዕጾ ኣብ ልዳቱ፣ ሃካይ። እስከ ጽናሕ፣ ሓትት ኣለኹ። ኣለዉ ዝሰብ ምሳይ? ኣራይ፣ 30 ካልኢት ክንበካ ኢና። ሃካይ ኣብ ደረቱ። ኣብ ደረቱ። ሓንቲ ናይ መወዳእታ ዕድል። ኣብ ደረቱ ኣይኮነትን። ሕጂ ናይ ብሓቂ 30 ካልኢት ካብ ሕጂ ክትጅምር እያ። ጀሚራ ኣላ 30 ካልኢት። እንተ ደኣ ደይመለስካያ ባዕላ እታ መልሲ ክትመጽእ እያ። ማዕጾ ኣብ ልዳቱ፣ ሃካይ ቁሩብ እሞ ንእሽተይ ኣትሕዝ ኣብለና። ከመይ ኢና እሞ ክንገብራ? ኣሸጋሪት እያ። ሂንት ክህበካ ዋላ ብቱ ከም ትውድእ ጥራሕ እየ ክነግረካ ዝኽእል። እታ ግዜ ከይዳ ኣላ። ብቱ እያ ትውድእ፣ ሓሙሽተ ካልኢት እያ ተሪፋትካ ደላ። ብቱ ትውድእ። ቱ። ከይዳ እታ ግዜ በል፣ ተወዲኣ ኣላ ጽንዓት፣ ምስ ናይ ይቕሬቱ። ኣብ ዓራቱ እያ። ማዕጾ ኣብ ልዳቱ፣ ሃካይ ኣብ ዓራቱ እያ። ካልእ ግዜ ክትዕወት ተስፋ ንገብር ጽንዓት፣ ኣዚና ነመስግነካ፣ የቐንየልና። ካልእ ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? መን ክብል? ሄሎ፣ ሻም በሃል። ሳሚ? ሻም፣ ሻም። ሻም። ሻም መን? ሻም ተኽለማርያም። ተኽለማርያም። ካበይ ኢኻ ሻም? ካብ ፓራዲዞ። ፓራዲዞ። ሓራይ ሻም፣ ኣብ ቀዳማይ ደረጃ ቁጽሪ 2 ተሓቲታ እያ። ካልእ ቁጽሪ ምረጽ። ቁጽሪ 4። ቁጽሪ 4፣ ጽቡቕ ዕድል ምነየልካ። ክንሰግር ኢና። እዚኣ ቅኑዕ ወይ ጌጋ ትብል እንድያ፣ እታ ሕቶ ድሮ ኣትያ ኣላ መስለኒ። ኣነ ከንብበልካ በል። ህፃን ክሳብ 6 ወርሒ ምስ ጸባ ጡብ ኣዲኡ ብዘይካ ማይ ዝኾነ ካልእ ነገር ክወስድ የብሉን። ቁኑዕ ወይ ጌጋ? ሓንቲ ዕድል እያ፣ ተጠንቂቕካ መልስ። ታዕቶ ሰሚዕኻ ሻም? እወ፣ የንብብ ኣለኹ። ኣራይ። ህፃን ክሳብ 6 ወርሒ ምስ ጸባ ጡብ ኣዲኡ ብዘይካ ማይ ዝኾነ ካልእ ነገር ክወስድ የብሉን። ሀ ቁኑዕ፣ ለ ጌጋ። ሻም? ሻም? ሻም ኣለኻ ዶ? እወ፣ ኣለኹ፣ ኣለኹ። ማራይ ንጽበየካ ኣለና። ኣሎ፣ ጌጋ። ጌጋ ስለምንታይ? ብጀካ ጡባተ ካልእ ዝኾነ ነገር ክወስድ የብሉን። ስጋብ 6 ወርሒ ብዘይካ ጸባ ጡብ ኣዲኡ ካልእ ዝኾነ ነገር ክወስድ የብሉን። ቁኑዕ መልሲ። እወ። ስለዚ እዛ ባህላ እዚኣ ማይ ክወስድ ኣለዎ ትበሃል ዘላ፣ ጌጋ እያ። እወ። ህፃን ወይ ዕሸል ስጋብ 6 ወርሒ ጸባ ጡብ ኣዲኡ ጥራሕ እዩ ክምገብ ዘለዎ። እሱ ኸዓ እኹል እዩ። ማይ ኣብኡ ይረክብ እዩ። ካልእ መኣዛታት እውን ኣብኡ ይረክብ እዩ። ኣራይ፣ ናብ ካልኣይ ደረጃ ንኸይድ ወይስ ኣኽለና? እሺ፣ ሓረ። ቁፅሪ ክንደይ? 4 ጥሪ። ቁፅሪ 4። 4። ኣራይ። እዚኣ እውን ምርጫ እንድያ። ስለዚ ሓንቲ ምርጫ? ዕድል እያ ዘላትካ። እዋ። እሺ፣ ሓረ። ሓንቲ ዕድል እያ ዘላትካ፣ ምስ ታሪክ ምትእስሳር ኣለዋ፣ ከነንብባ ታሕቶ። ኣብ ሰሜናዊ ምብራቕ ሳሕል ዝተደምሰሰ ውቃው እዝ ብዙሑ ክንደይ ይግመት? ሀ 5,000፣ ለ 4,000፣ ሐ 6,000። ኣብ ምብራቕ ሳሕል? ሰሜናዊ ምብራቕ ሳሕል። ግንባር ማለት እዩ፣ ግንባር ሰሜናዊ ምብራቕ ሳሕል ዝተደምሰሰ ውቃው እዝ ብዙሑ ክንደይ ይግመት? ሀ 5,000፣ ለ 4,000፣ ሐ 6,000። ትጎድል ድያ ሓንቲ? ካብዘን ሰለስተ ኣይትጎድልን እያ። እዋ። ኣይትጎድልን እያ። እዚኣ ስቕ ኢልካ ተመሊስካዮ እኮ ናይ 33% ዕድል እዩ ዘለካ ትምልስ። ሓቀይ ዶ? እዋ። እዛ ናብ 50 ከነደይባ ደልያ? ሓንቲ ተጉዲልና። ብርካ ብርኪ። ትምህርቲ ዓቐባ። እሞ ክሓተላ ዶ? ኣራይ፣ ሓንቲ ደቂቃ ዕድል ክንበካ ኢና። ኣብ ውሽጢ ሓደ ደቂቃ ክትምልስ ኣለካ። ተራዳዲና ዶ ሻም? ኣረ። ኣራይ። እሞ እታ ሓደ ደቂቕ ግዜ ሕጂ ኣብ ስክሪን ክንበካ ኢና። ምስኣ ክትምልስ ኣለካ። ኣራይ። 6,000። 6,000። ቁኑዕ መልሲ። መን እዩ ነጊርካ? ሓቲትካ ድያ? ኣደይ ኣላ እንታይ? ጽቡቕ። ኣራይ ሻም፣ እሞ 330 ኮይኑልካ ኣሎ ወይ ኮይኑልኩም ኣሎ ምስ ኣዴኻ? ናብ ሳልሳይ ደረጃ ንኸይድ ወይስ ኣኽለና? ወይ በቃ ኣኽለና። ኣኽለካ? ኒዳ። እዋ፣ ብኣርኮት ኮይና። ሰላም ጌርካ 330 ካርድ ምውሳድ ሓይሽ። ኦ፣ ኦ። ኣራይ በል ሻም ተኽለ ማርያም፣ 330 ተዓዊትካ ኣለኻ። ስለ ተሳትፎኻ ኣዚና ነመስግነካ፣ የቐንየልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር መን ክብል? በራኺ ክብረኣብ። በራኺ ክብረኣብ። ኦ። ካበይ ኢኻ በራኺ? ካብ ድባርባ። ካብ ድባርባ። ከመይ ኣለኻ? ጽቡቕ፣ ሰላም። ገርም። ኣብ ቀዳማይ ደረጃ ቁፅሪ 2ን 4ን ተሓቲተን እየን። ካልእ ቁፅሪ ምረፅ። ቁፅሪ 6። ቁፅሪ 6። ስፖርት ደሓን ዲኻ? ስፖርት፣ ኣብኡ እውን ፈታትን። ትፈታትን ኢኻ? እዎ። እሞ እዚኣ ንክትምልሳ ክልተ ዕድል ጥራሕ እየን ዘለዋኻ። ክልተ ዕድል? ክልተ ዕድል እየን ዘለዋኻ። ኣረ። ኣረ፣ ከም ብበልካ እዩ። ኣረ። ኤርትራዊ ሽወደናዊ ኣጥቃዓይ ሊቨርፑል ኣሌክሳንደር ኢሳቅ ኣብ ሓዳስ ክለቡ ቁፅሪ ክንደይ ማልያ ለቢሱ ኣሎ? ቁፅሪ 9። ህያብ እያ እዚኣ፣ ሓቀይ ዶ? እያ፣ እያ። ቁሩብ ስፖርት ዝርኢ ሰብሲ ብቐሊል እዩ ዝምልስ፣ ሓቀይ። እዚኣ ብጣዕሚ እያ። ጽቡቕ በራኺ። እሞ ጽቡቕ ምጅማር፣ 110 ተዓዊትካ ኣለኻ። ንቐጽል ወይስ ኣኽለና? ኣረ። ንቅጽል? እዎ፣ ንቅጽል። ኣረ፣ ኣብ ካልኣይ ደረጃ ካብ 1 ክሳብ 10 ብዘይካ ቁፅሪ 4። ቁፅሪ 10። ቁፅሪ 10። ናራይ፣ እዚኣ እውን ትምልሳ ተስፋ ይገብር። ከም ብበልካ እንዴ፣ እታ ሕቶ ምስ ቁፅሪ ምትእስሳር ስለ ዘለዋ፣ ናይ 10 ቁፅሪ ፍልልይ እንተ ደኣ ጌርካ፣ 10 ተደሚርካ ኣላ ነታ ቁፅሪ ከም ዝመለስካያ ንሓስባ ኢና። 10 ተጉዲልካ ኣላ እውን ኣብኡ ዘሎ ቁፅሪ እንተ ደኣ እቲ ሬንጅ ወይ እቲ ገምጋም ካብኡ እንተ ደኣ ኮይኑ ከም ዝመለስካያ ንሓስባ ኢና። ልክዕ ቁፅሪ ደ የምፃኻያስ ኣይንብልን ኢና። ተረዳዲና? እሺ፣ ኣረ። ክትምልሳ ግን ሰለስተ ዕድል እየን ዘለዋኻ። ኣረ፣ ጥዕምቲ ድያ? እ? ጥዕምቲ ድያ? ቀላል ድያ? ታሕተ፣ እወ፣ ልክዕ ካብዚኣ ናይ ኣሌክሳንደር ትቐልል ትኸውን እያ። እሺ፣ ኣረ፣ ድቦ። ከም ብበልካ ይብል። ኣረ። ኣብ ደሴት ዳላክ ክንደይ ዝኾና ናይ ጽሩይ ማይ ዒላታት ከም ዝነበራ ይንገር፣ ቀደም ዘመን ማለት እዩ። ኣብ ደሴት ዳህላክ? እወ። ክንደይ ዝኾና ናይ ጽሩይ ማይ ዒላታት ከም ዝነበራ ይንገር? ክንደይ? ኣሰራት እውን ኣለዎ። እንታይ እውን ኣለዎ? ኣሰራት ሲ ኣሎ ክሳብ ሕጂ፣ እቲ ናይቲ ዒላታት ዘርኢ። ቁሩብ ሓግዘና። ሰሚዕካ ኣይትፈልጥን ኢኻ? ብፍጹም ከማን ታሪክ እኳ ብዙሕ ዘይክእል ሕጂ ኣነ። ከመይ እሞ፣ ከመይ ክንገብራ ኢና ወደይ? ገለ ተትፍትን እኮ ወስኸላ ወይ ኣጉድለላ ምበልኩኻ። እዎ፣ እንታይ ድዩ፣ ግን ካብ ከምዚ ንታሕቲ፣ ካብ ከምዚ ንላዕሊ ገለ ኢልካ ምሻለ? ካብ 0 ንላዕሊ፣ ካብ 1000 ንታሕቲ። እዚኣ ሓገዝ ኣይኮነትን፣ ሓቀይ። ፈትን ደሓን፣ ዝኾነ ቁፅሪ ምሃበኒ፣ ክንሪኣ። ካብ 0 ንላዕሊ፣ ካብ 1000 ንታሕቲ። እሞ 3000 ዶ ትኸውን? 3000? እየ። ዋ። ካብ 0 ንላዕሊ፣ ካብ 1000 ንታሕቲ እናበልኩኻ 3000 ትብላ ኣለኻ? ከመይ ኢኻ ቁፅሪ? ኣረ፣ ስእና እምበር እኮ ኣይበዝሕን፣ ኣቢሊ። እ? 30 ዶ ምርኮ? ክንደይ? 30። 30 ኣይኮነትን። ቅድሚ ዶ ትኸውን? ቅድሚ ዶ ትኸውን? ኣብዚ ሓግዘና። ልዕሊ 30። ልዕሊ 30? ክልተ ዕድል እየን ተሪፈናኻ ዘለዋ። እታ ትሕቲ ስንት እዩ ዘሎ? ኣታ ክንደይ ክንደይ ኢና? በራኺ፣ እሞ ግዜ ክንበካ ኢና ሕጂ። ኣረ፣ ሓንቲ ደቂቕ ክንበካ ኢና። ምረፅ ትገብረና መሴተ። ምረፅ የብላን። ኣዎ፣ ተፈተና ኢና፣ ምረፅ ሓንቲ ምኽኣል ኣይንጀርበካ። እ? ኣዎ፣ ከማን ተፈተና ኢና፣ ችስ ከማን። እዎ፣ እንተ ደኣ ዘይትፈልጣ ኮይንካ፣ ኣይፈልጣን እየ ምባል እያ፣ እንታይ ደኣ እሞ። 250 ኣይኮነን። ናይ መወዳእታ ሓንቲ ዕድል። ክንደይ? ኣንታ ሓንቲ ረቂቕ እንዲ ዝነበረ። ክንደይ? ንስኻ ተዛረበኒ በራኺ። በራኺ ባዕልኻ መልሰለይ። በራኺ? ካብ ክንደይ ንታሕቲ መግበረና ተባሂልካ? ነጊረካ እኮ እየ፣ ካብ 1000 ንታሕቲ። ናይ መወዳእታ፣ እታ ግዜ ከይዳ እያ። 60፣ 60። 60 ኣይኮነትን። 360 ዒላታት እየን ነይረን። ከመይ እዩ ዝበሃል ኣብቲ ታሪክ፣ ኣብ መዓልቲ ሓንቲ ዒላ እዮም ዝጥቀሙ ነይሮም። ድሓር ግዜ ሂብዋ ንዓመት ሙሉእ ተገልግሎም ማለት እዩ። እዚኣ ሎሚ ተተጠቂሞምላ፣ ድሓር ናብታ ሓንቲ ከዱ፣ ድሓር ናብታ ሓንቲ ትጥቀሙ። 360 እየን ነይረን፣ ኣብ ዓመት ይዝርጋሕ ማለት እዩ። በራኺ እዛ 110 ክንስእና ኢና ምስናይ ይቕሬቱ። ካልእ ግዜ ክትዕወት ተስፋ ንገብር። ይቐኒየልና። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኣለኹም። ብቁፅሪ ቴሌፎን 122454 ከምኡውን 122474 ክትሳተፉ ትኽእሉ ኢኹም። ድሕሪ እዛ ሓፃር መሰጋገሪት ክንምለስ ኢና። ቴሌፎንና 122454 ከምኡውን 122474። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መን ክብል? ክብረት። ክብረት መን? ክብረት ተስፋነ። ካበይ ኸ ክብረት? ካብ ማይ ጭሆት። ማይ ጭሆት፣ ኣስመራ። ሓራይ ክብረት፣ ኣብ ቀዳማይ ደረጃ ቁፅሪ ምረፂ። ቁፅሪ 7 ኣላ ዶ? 7 ኣለዋ። ምርጫ እንድያ እዚኣ? እ? ምርጫ እያ እዚኣ ሕቶ። እንታይ ኢልካኒ? ሄሎ። እዛ ሕቶ ምርጫ ኣለዋ። ምርጫ ኣለዋ? እዎ፣ ስለዚ ሓንቲ ዕድል እያ ዘላትክ ማለት እዩ ንኽትምልሲ። ሓንቲ ዕድል፣ ሳራ። ቁፅሪ 7። እዎ፣ 7። ቁፅሪ 7 ኢኺ መሪፅካ፣ ሕራይ። ከም ብበልከ? እሺ። ካብዞም ዝስዕቡ ጥንታዊ ቦታ ምስ ዝርከበሉ ዞባ ዘይዛመድ ፈሊኺ ኣውፂ። ሀ ኣዱሊስ ዞባ ሰሜናዊ ቀይሕ ባሕሪ፣ ለ ቆሓይቶ ዞባ ደቡብ፣ ሐ ቡያ ዞባ ደቡባዊ ቀይሕ ባሕሪ፣ መ ሰምበል ዞባ ማእከል። ኣሃ። ንፅርቲ ድያ ታሕቶ? ታሕቶ ንፅርቲ ድያ? ሄሎ። ታሕቶ ንፅርቲ ድያ ክብረት? እንታይ ኢልካኒ? ትሰምዐኒ ኣለኺ ዶ? ታሕቶ ንፅርቲ ድያ? ብዘመለይ ባ። ብምልእታ ታሕቶ? ስለ ዝመለይ። ኣራይ ከም ብበልከ። ፅኒልክ ስምዒ፣ ሳልሳይ ግዜ ኣይደግመልክን እየ። ኣራይ፣ እሺ፣ ይቆራረፀኒ ብኸውነ። ኣራይ። ካብዞም ዝስዕቡ ጥንታዊ ቦታ ምስ ዝርከበሉ ዞባ ዘይዛመድ ፈሊኺ ኣውፂ። ሀ ኣዱሊስ ዞባ ሰሜናዊ ቀይሕ ባሕሪ፣ ለ ቆሓይቶ ዞባ ደቡብ፣ ሐ ቡያ ዞባ ደቡባዊ ቀይሕ ባሕሪ፣ መ ሰምበል ዞባ ማእከል። ዋይ፣ መ ሰምበል ዶ ትኸውን ዞባ ማእከል? ኣይኮነትን። እታ ዘይዛመድ እንድያ ትብል እታ ሕቶ። ሰምበል ኣብ ዞባ ማእከል እዩ ዝርከብ። ኣዱሊስ እውን ኣብ ዞባ ሰሜናዊ ቀይሕ ባሕሪ እዩ ዝርከብ። ቆሓይቶ ኣብ ዞባ ደቡብ እዩ ዝርከብ። ቡያ ግን ኣብ ዞባ ደቡባዊ ቀይሕ ባሕሪ ኣይኮነን ዝርከብ፣ ኣብ ዞባ ሰሜናዊ ቀይሕ ባሕሪ እዩ ዝርከብ። ስለዚ ኣይመለስክያን ክብረት፣ ካልእ ግዜ ተዕወቲ ተስፋ ንገብር። ተሳትፎ ኣይፈለየና፣ ይቐኒየልና። ናብ ካልእ ደዋሊ ክንሰግር ኢና። ሄሎ። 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 መርሓባ፣ መልሲ ኣብ መስመር መን ክብል? ፍትሓዊ። ፍትሓዊ መን? ፍትሓዊ ግርማይ። ፍትሓዊ ግርማይ። ካበይ ኢኻ ፍትሓዊ? ኣብ ኩደ ፈላሲ። ኩደ ፈላሲ። ከመይ ኣሎ ክራማት ነምዘበን? ከመይ ነይሩ? ክራማት ጽቡቕ ነይሩ። ቀውዒ ከዓ ቀውዒ ቀውዒ ዝሓለፈ ጽቡቕ ኣሎ። ጽቡቕ ኣሎ ዶ ቀውዒ? እዋ። ገርም ፍትሓዊ። ሓራይ፣ ቁጽሪ ምረጽ፣ ፍትሓዊ። ቁጽሪ 8 ኣላ? ኣለዋ። ኣረ፣ ኣረ። ቁጽሪ 8 ኣይበለን። ኣራይ። እዚኣ ክልተ ዕድል ክህበካ እየ ንኽትምልሳ። ኣረ። ከንብበልካ እየ። ጥንታዊት ወደብ ኣዱሊስ ኣበየናይ ንኡስ ዞባ ትርከብ? ጥንታዊት ወደብ ኣዱሊስ። ኣበየናይ ዞባ? ኣበየናይ ንኡስ ዞባ ትርከብ? ኣዱሊስ። ክልተ ዕድል እንዲ። ሕራይ ቆርበል ክንሓተላ ለሚሰይ። ኣበየናይ ዞባ ከም ዝርከብ ከትፈልጦ ዲኻ? ዞባ ደኣ ሰሜናዊ ቀይሕ ባሕሪ ምሽ? እዋ። እዋ። ኣበየናይ ንኡስ ዞባ? ዙላ ንኡስ ዞባ። ዙላ ዶ ትኸውን? ኣይኮነትን። ሓሳብ ጽቡየና ንእሽተይ ክንሓተላ። ክልተ እንዲኻ ከኣልካና ኮንካ ትዓድል ክሳይ ጌርና። ክንደይ ደኣ ክንገብራ እሞ? ንእሽተይ ንሓንሳብ ማለት ሳልሰይቲ ዋላ ትወስኸናስ ቁሩብ። ሳልሰይቲ ክወስኸካ? እዎ። ኣረ፣ ጸገም የለን። ካብኣ ግን ንወስኸን ራብዐይቲ ከይትብል። ኣረ፣ ይዓን። ኣረ። ገልዓሎ ዶ ትኸውን እሞ? ኣይኮነትን፣ ሓንቲ ተሪፋ። እሞ ፎሮ። ፎሮ፣ ቅኑዕ መልሲ። ኣረ፣ የቐንየልና። ዳርጋ ኩለን እተን ንኡስ ዞባ እኳ በጺሕካየን እያ። ጽቡቕ፣ ኣብ ንኡስ ዞባ ፎሮ እዩ ዝርከብ። ስለዚ 110 ኣዋህሊልካ ኣለኻ ፍትሓዊ። ኣዋ። ናብ ካልኣይ ደረጃ ንኺድ። እዋ፣ ንኺድ ንቐጽል። ኣረ፣ ቁጽሪ ምረጽ ኣብ ካልኣይ ደረጃ። ቁጽሪ ምረጽ። ንኺድ ብቁጽሪ 8 ንኺድ ደሓን ንቐጽል እስከ። ኣራይ ቁጽሪ 8፣ ጽቡቕ ዕድል እምነየልካ። ኣረ፣ ከንብበልካ እየ እታ ሕቶ። ኣረ። ኣብ ታሪኽ ወተሃደራዊ ግጥማት ኤርትራ ዓዲ ቀይሕ ክንደይ ግዜ ብተጋደልቲ ተታሒዛ? እዚኣ ክልተ ዕድል እያ ደላትካ። ናይ ብሓቂ ክልተ ዕድል እያ እዚኣ። ኣብ ታሪኽ ወተሃደራዊ ግጥማት ኤርትራ ዓዲ ቀይሕ ክንደይ ግዜ ብተጋደልቲ ተታሒዛ? እወ። እታ ሕቶ እንተ ደኣ ዘይነጸረትልካ ከነጽረልካ። ኣራይ። ንጽርቲ ድያ? እና ኣነጽረልና። ብዙሕ ግዜ ኣብቲ ክብን ለጠቕን ነይሩ እዩ ኣብ ግዜ ገድሊ ሓቀይ። እዋ። ገለ ከተማታት ይተሓዛ፣ ትገድፈን መሊስካ ትሕዘን፣ ትገድፈን መሊስካ ትሕዘን፣ ከምኡስ ብዙሕ ነይሩ እዩ። እዋ። ዓዲ ቀይሕ ኣብ ከምዚ መስርሕ ክንደይ ግዜ ተታሒዛ? ክንደይ ግዜ ብተጋደልቲ ተታሒዛ? እዋ፣ ብኤርትራን ማለት እንድዮም በቶም ተጋደልቲ ናይ ኤርትራ። እዋ፣ እዋ። ሓንቲ ግዜ። ሓንቲ ግዜ። መዓስ? 90 ዓመተ ምህረት። 90 ዓመተ ምህረት። ቅኑዕ መልሲ። ዕለት 25 ሚያዝያ 1990 እያ ተታሒዛ ዓዲ ቀይሕ። ኣብቲ ቅድሚ ምዝላቕ ዝነበረ ቦታ ግዜ እውን ኣይተታሕዘትን ነይራ ማለት እዩ። ዳርጋ ሙሉእ ኤርትራ ተታሒዙ ዝነበረሉ እዋን። ኧረ። ኣራይ፣ እሞ ናብ ሳልሳይ ደረጃ ንኺድ ወይስ? ንኺድ፣ እወ፣ ንቐጽል። ናይ መወዳእታ እንተ ደኣ እዚኣ ተዓዊትካ 660 ክኾነልካ እዩ። እንተ ደኣ ዘይተዓወትካ ግን እዛ 220 የላን ትፈልጣ ኢኻ እታ ጸወታ። እወ፣ እወ። ኣራይ፣ ጽቡቕ ዕድል ምነየልካ ፍትሓዊ። ቁጽሪ ምረጽ ኣብ ሳልሳይ ደረጃ፣ ንስኻ ኢኻ ንመጀመርታ ግዜ ካብ ሎሚ ኣብ ሳልሳይ ደረጃ ትበጽሕ ዘለኻ። ኣራይ፣ ሻም ኣብ ሳልሳይ ደረጃ በጺሑ ነይሩ፣ ግን ኣኽለኒ ኢሉ 3:30። ደሓን፣ ንሕና ኸዓ ንፈትን ኣላ፣ ንዕወት ንኸውን። እወ፣ ተስፋ ንገብር። ቁጽሪ 8 ክንከይድ? እወ፣ ቁጽሪ 8 ናይ። ኣራይ። ምርጫ እያ በጺሓትካ ደላ። ኣራይ። ስለዚ ሓንቲ ዕድል እያ ዘላትካ። ኣራይ። ከንብበልካ እየ። ሕማም ርእሲ ንምፍዋስ መድሃኒት ፓራሲታሞል ካብ ዓቐን ንላዕሊ ምውሳድ ነየናይ ክፋል ኣካልና ማለት እዩ ከቢድ ጉድኣት ከስዕብ ይኽእል? ሀ ልቢ፣ ለ ኩሊት፣ ሐ ጸላም ከብዲ፣ መ ሳምቡእ። ፓራስታሞል ብብዝሒ ምውሳድ ሲ፣ እቲ ቀንዲ ልዕሊ ዓቐን ፓራስታሞል ምውሳድ ሲ፣ እወ። ነየናይ ኣካል ይጎድእ ማለት ድዩ? እወ። እቲ ፓራስታሞል ከዓ ናይ ሕማም ርእሲ ከኒና፣ ምሽ? እወ። ሕጂ እተን ምርጫ እስከ ድገመልና። ቲቪ እንድያ ደይብልና ኮይና። እወ፣ ልቢ፣ ልቢ፣ ኩሊት፣ ኩሊት፣ ጸላም ከብዲ፣ ጸላም ከብዲ፣ ሳምቡእ። ሳምቡእ። ሓንቲ እያ ትዓድል፣ ተጠንቂቕካ መልስ። እወ። እሺ። ምርጫ እንዳ ኮይና ጸላም ከብዲ ዶ ትኸውን? እንዴ፣ ሳመሪትካያ ዋላ? እሞ ሳልሰይቲ ምርጫ እንድያ ዕድልና ኢልና ኢና ኣቲና። ሓንቲ ተጉድለና ደሞ ሓንቲ ምርጫ ዋላ። የላን ምጉዳል። እምባ። ልቢ። ልቢ፣ ኩሊት፣ ጸላም ከብዲ፣ ሳምቡእ። በቃ እሞ ብኣ ክንከይድ ዋላ ብጸላም ከብዲ ክንከይድ እንታይ ደኣ። ቁኑዕ መልሲ። ከይትቕይራስ ናይ ብሓቂ ተሰኪፈ ጸኒሐ፣ ከመይ ከም ንገብረካ። ምኽንያቱ ክንዲ ትምልስ ሓቲትካ ተገምጢልካ። ጸላም ከብዲ ዶ ትኸውን ኢልካስ፣ ሕጂ መልሲ ድያ ወይስ ኣይኮነትን ኣጠራጢርካኒ ጸኒሕካ። ሕጂ ከይትቕይርሲ ተስፋ ገብር ጸኒሐ፣ እንቋዕ ኣይቀየርካ። 660 ተዓዊትካ ኣለኻ ፍትሓዊ። ኣዚና ነመስግነካ፣ የቐንየልና። እወ። ፍትሓዊ? ወፂኡ ይመስለኒ። ሄሎ፣ ናብ ካልእ ሰብ ክንሰግር ኢና። ሄሎ። ሄሎ፣ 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 መስመር። መርሓባ፣ መልሲ ኣብ መስመር፣ መን ክብል? ሴም፣ ሴም ተወልደ፣ ካብ ኣስመራ። መን? ዓዲ ዋዕላ። ሴም ተወልደ። ዮሃንስ? ሴም፣ ሴም ተወልደ፣ ሴም ተወልደ። ስዩም? ጽዮን? ሴም፣ ሴም፣ ሴም ተወልደ። ሴም። ይቕሬታ፣ ሴም ኢልካኒ? ሴም ተወልደ። እወ፣ ሴም ተወልደ። ኣረ፣ ይቕሬታ፣ ኣይሰማዕኩኻን። ሴም ተወልደ ካብ ኣስመራ? ካብ ዓዲ ዋዕላ፣ እወ፣ ካብ ኣስመራ። ኣረ፣ ሴም፣ ኣብ ቀዳማይ ደረጃ ቁጽሪ ምረጽ። 10። ቁጽሪ 10። እዚኣ እውን ምርጫ ኣለዋ። ምስ ታሪኻዊ ቦታ ምትእስሳር ዘለዋ እያ፣ ከንብበልካ እየ። ታሪኻዊ ቦታ ቆሓይቶ ኣብ ክንደይ ብራኸ ልዕሊ ጽፍሒ ባሕሪ ይርከብ? ሀ፣ ከባቢ 3000 ሜተር፣ ለ፣ ከባቢ 2600 ሜተር፣ ሐ፣ ከባቢ 2000 ሜተር፣ መ፣ መልሲ የለን። ታሪኻዊ ቦታ ቆሓይቶ ኣብ ክንደይ ብራኸ ልዕሊ ጽፍሒ ባሕሪ ይርከብ? 3000፣ 2600፣ 2000 ሜተር፣ መልሲ የለን። ቁሩብ ንሓተላ፣ ንሓተላ። እ? ንሓተላ ቁሩብ። ሕተተላ። ጸገም የለን። 1 ደቂቕ ኣለካ ግዜ። እወ፣ ሕጂ እቲ ቁሩብ ሓግዘና። እንታይ ሓግዘካ? ወላ ሓንቲ ኣይጉድለልና፣ ወላ ሓንቲ። ከጉድለልካ? እወ። ኣረ፣ መልሲ የለን ከነጉድላ ኢና። እንዴ? መልሲ የለን ስጉዲልና ኣለና፣ መልሲ ኣለዋ። ካብተን ኣብ ምርጫ ዘለዋ መልስታት ሓንቲ እያ። 3000፣ 2600፣ 2000። እወ። ቁሩብ ንሓተላ። ሓራይ፣ እታ ደቂቕካ ትኸይድ ኣላ ግን። እንታይ ይሓይሽ እሞ? ንዓይ ተመሊስካ ኣይትሕተተኒ። ሓተይ ሓቲተካ ኣነ። ንስኻ መልሲ እዚኣ መልሲ ኢልካ ንገረኒ። 2600? ቁኑዕ መልሲ። ጽቡቕ ገሚትካ፣ ብግምት ኢኻ መሊስካ፣ ሓቀይ? እወ፣ ሕጂ ደሓን ፍለጣ ካብ ሕጂ እኒኦ። ሓደ ካብቲ ዕላማታት መልሲ ኣብ መስመር እውን፣ እቶም ሓተቲ ይኹኑ እቶም ተኸታተልትና ዘይፈልጥዎ ነገር ምስ መጸ ዝመሃርሉ ማለት እዩ። ስለዚ 2600 ሜትሮ ልዕሊ ጽፍሒ ባሕሪ እዩ እቲ ገምጋም። 110 ረኺብካ ኣለኻ ሴም፣ ናብ ካልኣይ ደረጃ ንኺድ። ቁጽሪ ምረጽ ኣብ ካልኣይ ደረጃ እውን። ቁጽሪ 1። ቁጽሪ 10 ተሓቲታ እያ። ትሽዓተ ኣላ። ትሽዓተ ክንገብር ሓራይ። እዚኣ እውን ምርጫ እያ። ሕጂ ጉድለለይ የላን። ሓንሳብ እያ ምጉዳል። ስለዚ ሓንቲ ዕድል እያ ዘላትካ፣ ከም ዝበልካ እየ። ቀዳሞት ተኸተልቲ ነቢ መሓመድ ወይ ሰሓባ ናብ ኤርትራ መዓስ መጺኦም? ሀ 615 ሓበራዊ መዋእል፣ ለ 618 ሓበራዊ መዋእል፣ ሐ 800 ሓበራዊ መዋእል፣ መ 750 ሓበራዊ መዋእል። ክንደይ? 615? ቁኑዕ መልሲ። ኦ፣ ሴም ጽቡቕ ትኸይድ ኣለኻ። ቁኑዕ መልሲ 615 ሓባራዊ መዋእል። ሴም፣ እሞ ናብ ሳልሳይ ደረጃ ንኺድ? ኣራይ፣ ኣብ ሳልሳይ ደረጃ ቁጽሪ ምረጽ። ብዘይካ ቁጽሪ 8 ኩለን ኣለዋ። ቁጽሪ ክንደይ? ሽዱሽተ። ኣራይ፣ ጽቡቕ ዕድል ምነየልካ። 660 ትዕወት ኢኻ ኢለ ግምት። ሓራይ፣ ከም ዝበልካ እየ። ኣብ እዋን ሓርነታዊ ቃልሲ ካብ 26 ክሳብ 28 ሓምለ 1988 ካብ ውሽጥን ወጻእን ዝተኣኻኸቡ ምሁራን ዝተሳተፍዎ ቀዳማይ ዋዕላ ምርምርን ምዕባለን ተኻይዱ ነይሩ። ኣበይ ቦታ? እንታይ ኢልካኒ? ከም ዝበልካ እታ ሕቶ? ኣብ እዋን ሓርነታዊ ቃልሲ ካብ 26 ክሳብ 28 ሓምለ 1988 ካብ ውሽጥን ወጻእን ዝተኣኻኸቡ ምሁራን ዝተሳተፍዎ ቀዳማይ ዋዕላ ምርምርን ምዕባለን ተኻይዱ ነይሩ። ኣበየናይ ቦታ? ቁሩብ ሓግዘና ባ ቁሩብ። ዋ። እንታይ እሞ ክንብል ኢና ኣብዚኣ? እንታይ ክሕግዘካ ክኽእል? ቁሩብ ወላ ክንሓተላ ደሓን። ኣራይ ሓንቲ ደቂቃ ኣላትካ፣ ሕተተላ። ቁሩብ ወላ ኣብ ምንታይ ከም ትርከብ እታ ቦታ ወላ? ኣበይ ከም ትርከብ? ኣብ ኤርትራ እያ። ካብ ዞባታት እንታይ? ካብ ዞባታት? እሞ እንተ ደኣ እታ ዞባ ነጊረካ ደኣ። ሓራይ በል። ዞባ ሰሜናዊ ቀይሕ ባሕሪ። ኣበይ? ዞባ ሰሜናዊ ቀይሕ ባሕሪ። ሰሜናዊ ቀይሕ ባሕሪ። እወ። ኣብ እዋን ሓርነታዊ ቃልሲ ካብ 26 ክሳብ 28 ሓምለ 1988 ካብ ውሽጢ ሃገርን ወጻእን ዝተኣኻኸቡ ምሁራን ዝተሳተፍዎ ቀዳማይ ዋዕላ ምርምርን ምዕባለን ተኻይዱ ነይሩ። ኣበይ ቦታ? እወ። ክንደይ ዕድል ክበካ? ክልተ? ባፅዕ ኣይኮነትን። ቁሩብ ሓግዘና። ከመይ እሞ ክንገብራ ኢና ወደይ? እሞ ምርጫ ክበካ? በቃ ምርጫ ክበካ ዲኻ ጽቡቕ። ምርጫ ክገብረልካ እንዴ? ሓንቲ ዕድል እያ ማለት እዩ። በቃ እሺ። ዊና፣ ጻብራ፣ ናቕፋ። ኣቤት? ዊና፣ ጻብራ፣ ናቕፋ። ይነግረካ እንዴ ዘለኹ? ዊና፣ ጻብራ፣ ናቕፋ። ኣብ ሳሕል ማለት እንዲ? ትፈልጦ ዲኻ ሳሕል? ገለ ፍሉጥ ኣለካ ድዩ? ናቕፋ ትኸውን፣ ናቕፋ። ናቕፋ እያ ትኸውን። ኣይኮነትን፣ ዊና እያ። ዊና እያ ሴም። ስለዚ እታ 220 የላን ማለት እዩ። 110 ግን ተዓዊትካ ኣለኻ። ሴም፣ ኣዜና ነመስግነካ፣ የቐንየልና። ዝኸበርኩም ተኸታተልቲ፣ ናይ ሕጂ ትሕዝቶና ኣብዚ ክንዛዝም ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ስለ ተሳትፎኹም ኣዚና ነመስግን። ድሓን ቀኒ። ሄሎ፣ መርሓባ፣ ሰላም።